መጀመርያ ከመይ ፎርማ? ከመይ? ከመይ በዚ ኸባ? ቤላ? ሕሳብ ኣንዲ ሞ ደይተኸፍሎ ኮይኑ። ብዛዕባ ገንዘብ ኢና ክንዕልል። ብዛዕባ ገንዘብ ክንዕልል ድሕር ኮይና፣ መጀመርታ ታሪኽ ኣማጣፅኡ ናይዚ ስታንድ ኣፕ ኮሜዲ ክዕለኩም ኣለኒ። ከመይ ይመስለኩም? መጀመርታ፣ ምስቶም ጀምዓይ ብዛዕባ ስታንድ ኣፕ ኮሜዲስ እንታይ ንስራሕ ተባሂልናስ ንዕልል። እምባእ፣ ጽቡቕ ሓሳብ ኢኻ ኣምጺኻ ደለኻ ሄኖክ። እሞ ብዛዕባ ስታንድ ኣፕ ኮሜዲ ደኣ ብዛዕባ ገንዘብ ተተዛረብካስ ከመይ ኢሎምኒ። ብጣዕሚ ፈትየያ። ብጣዕሚ ፈትየያ። ገንዘብ ብዙሕ ነገራት ከተልዕል ትኽእል እያ ኢለ። ንኽገርመኩም ከ፣ ሰኣን ገንዘብ ማንካ ከየልዓልኩ ክሳብ እዛ ሰዓት እዚኣ ጸኒሐ። ሰልዲ ስኢነ። ደለቀሐኒ ሰብ ክደሊ ሃለው፣ ሃለው። መጨረሽኡ ግን እንታይ እሞ ኣብ ኣፈይ ኮይኑ እምበር ካልእ ከማን ግባኣና ኣለቂሖምን መቸም። ብዕዳ እዩ ተሰሪሑ ዘሎ እዚ ስታንድ ኣፕ ኮሜዲ እዚ። ስለዚ ኣይተሓዙለይ፣ እንዳተሰከፍኩኹም እየ። ዕጽፊ ክትውስኹ። እንድዒ ኸዓ ንስኹም ትብልዎ እምበር እንዳተሰከፍኩ እየ ብሓቂ። መቸም ኣብዚ እዋን እዚ ሰብ ሚዛን ስራሕ ስኢኖም እዮም ዘለዉ። ከመይ ዶ ትብሉ ኣለኹም? ወይ እወ ስራሕ እንዲ ዝሒሉ ኮይኑ ዶ ትብሉ ኣለኹም? በሉ እቶም ስራሕ ዝሒሉ ኮይኑ ክትብሉ ዝጸናሕኩም ከይትጋገዩ፣ ማለት ጌጋ ርድኢት ከይትሕዙ። ከም ሎሚ ገይሩ ከማን ሰብ ኣይተመዝነን። ግን እቲ ጠንቂ እንታይ እዩ በል? ሰብ ብገንዘቡ ክምዘን ስለ ዝጀመረ። ሕሉፍ ሓሊፍዎም። ኣነ ዝኣነሲ ገንዘብ ክሕዝ ከለኹስ፣ ሓቂ ዘረባ እኳ ብዙሕ መዓልታት ሒዘ ኣይፈልጥን እየ፣ ግን ኣብተን ሓደ ክልተ መዓልቲ ዝሓዝኩለንሲ ፍሉይ ዓይነት ሚዛን እምዘን። ወላ ኣብ ኣጸዋውዓይ ስመይ ከይተረፈስ ክቕየር ጀሚሩ። ከመይ ይመስለኩም? በዕሩኽተይ፣ ብፈተውተይ፣ በዝማደይ፣ በሕዋተይ፣ ብስድራ ቤተይ፣ ብሓፈሻስ ብኹሉ ፈለጥተይ፣ ኣጸዋውዓ ስመይ ተቐይሩ። ሄኖክ ወይ ሄኒ ዝነበረ ፍርዙን ዓቢ ሰብ ክብሉኒ ጀሚሮም። ወይ ገንዘብ ዕደ ሰብ ከኣ ክትፈላሊ ጀሚርካ። የገርመካ እዩ። ሰብ ዝበሃል ፍጥረት ብዝፈጠሮ ነገር እዩ ዝጠፍእ። ከመይ ይመስለኩም? ገለ ገለ ካብቲ ዝመሃዞ ነገር እሞ ንጥቀስ ክትኣምኑ። ካላሽንኮቭ፣ ጥይት፣ ሚና፣ ፈንጂ፣ ኒኩለር፣ ዓበይቲ ሚሳይላት፣ ገንዘብ። ከመይ ኢሉ ደኣ ምስቲ ዝባራዕ ነገር ኣትዩ ዶ ትብሉ ኣለኹም? ወረታ በቲ ደላስ ይባራዕ ከይኮን ኢላ ካብ ጅባ ኣውፂኣቶ ኣላ። ከመይ ይመስለኩም? ኣብ ዓለም ብዙሕ ዓይነት ባእሲ ኣሎ። ካብቲ ዝዓበየ ናይ ሃገራት ባእሲ ጀሚርካ ክሳብ እቲ ዝነኣሰ ኣብ ኣፍ ደገ ገዝኦም ዝበኣሱ ህፃውንቲ ቆልዑት። ኣብ መንጎ እዞም ኩሎም ነገር ደኣቱ ነገር ድሕር ርኢኻ ግን ረብሓ ወይ ገንዘብ እዩ። ዋእ፣ ክልተ ሃገራት ተባኢሰን ትሰምዕ። ደባእሰን ነገር ምስ ትሓትት ገንዘብ። ክልተ ሰብኡት ገንዘብ። ክልተ ኣንስቲ ገንዘብ። ክልተ መንእሰያት ገንዘብ። ክልተ ኣዋልድ ገንዘብ። ክልተ ቆልዑት ገንዘብ። እቶም ቆልዑት ከም እንታይ እዮም ድባእሱ? ብኩዕሶ ይኩዕሳ። እሞ እዚ እንታይ ረብሓ ኮይኑ ከይትብሉ። እዋ፣ እተን ሃገራት እንደይ ብወደበይ ወደብኪ እየን ተባኢሰን። ሽዕኡ ብጥይትን ፈንጅን ገይረን ይደባደባ። እቶም ቆልዑት ከኣ ብማንቲግ ገይሮም ተሃራረሙ። ርኢኹም? ሕዙለይ። ማንቲግ ከኣ ምስተን ሰብ ዝመሃዘን ከይመዝገብናያ ጸኒሕና። እንቋዕ ሓለፍናያ። እንታይ ይመስለኩም ኣነ ክዛረብ ደልየ ኣለኹ? ብዛዕባ ገንዘብ ብዙሕ ነገር ከዕልል ድሕር ኮይነስ፣ ኣብ መንጎ ከማን ከይበኪ ማለት ባህረይ ስለ ዝፈልጦ እየ። ኣነ ኣብ ኣፈይ ኮይኑ እምበር ማራ ኬፍ ኣለኒ። ሓላል ሰብ፣ ሓቅኺ፣ ሓላል ሰብ፣ ኣየውሪ፣ ኣይናገር፣ ጠባየይ ጥዑም፣ ብመልክዕ እንተመጺኹም ከኣ እዘን ምሳኹም ዘለዋ ኣዋልድ ሕተትወን። ልዕሊ ፍርቀን እየን ንፍቕሪ ሓይተናኒ። ግን ኣነ ኣብ ከምኡታት ዓለም የለኹን። ማለት ሸለል ኢለዮ። መቸም ሓደ እዋን ኣፍቃሪት ትሕዘልኩም። ቅድሚ እዚ ግን እዚ ኩሉ ጽቡቕ ነገረይ ምሽ ገሊጸልኩም ኣለኹ። ጉድለት ዘይብሉ ሰብ ኣሎ ድዩ? ኣሎ ድዩ? የለን። እቲ ፈጣሪ ኸኣ ሙሉእ ከይገብረኒ ግዲ ደልዩ ኮይኑ ሓንቲ ጉድለት ሂብኒ። ንሳ ኸኣ ዘለኒ የብለይን፣ ሰልዲስ የብለይን። መቸም ሓንቲ ኣፍቃሪት ይሕዘልኩም፣ ኣዝያ ጽብቕቲ እያ። ብጣዕሚ እያ ጽብቕቲ። ጽባቐኣ ኣስመራ ሙሉእ እዩ ዝስክሐሉ። ብዙሓት ሰባት ንሓዳር፣ ንቁም ነገር፣ ንኻልእ ካልእ እዮም ዝደልይዋ ነይሮም። መዓት ሰብ ካፒታላት፣ ሰብ ኣውፈርቲ። ኣነ ኸኣ ካፒታለይ ብታሽሜ ሻሂ ብዘይ ወላ ሓንቲ ቅመምሲ ካፒታል እያ፣ ናተይ እያ። ይቆጽራ። ስእነት ገንዘብ ኣብ ቆጸራ ትፈልጥዋ ኢኹም። ስእነት ገንዘብ ኣብ ቆጸራ ቃል ብቓላ ድሕር ሒዝናያ እንታይ ማለት እዩ? ጎቦ ልብኻ ፈቖዶ ካፈታት ኮፍ ምባል ማለት እዩ። ብሓጺሩ ወይተር መጺያስ እንታይ ክሰምዓካ ሰትካ ሻሂ ብዘይ ወላ ሓንቲ ቅመም ሓጽር ኣቢላ እንዶ ወላ ማንካ እንዶ ሽኮር ግበረላ እሞ ደሓን ወላ እቲ ካልእ ወላ እንታይ ኣይድልን እዩ። ፈቲኻ ኣይኮንካን፣ ሰልዲ የለን ካበይ። ምስዛ ኣፍቃሪተይ ከኣኒ ብሻሂ ማኪያቶ ካፕቺኖ ምፍናው ድበሃል ሶሪ እዩ። ማረ ኤክስኪውዝ ሚ። ኣይከውንኒ ማለት እዩ። ኢንግሊሽ ትሓጽር እያ ስለ ነዚ። እዛ ኣፍቃሪተይ ትመጽእ። ትመጽእ፣ ኮፍ ትብል፣ እንታይ እንታይ እያ ትእዝዝ? ፍሬንች ፍራይስ፣ ጥብሲ፣ ዝልዝል፣ ቁልዋ። ጥዑም እዩ ክትጠቕሶ፣ ልክዕ። እርደእኒ ኣሎ፣ ብገጽኩም ኣንብቦ ኣለኹ። ግን፣ እወ፣ እሱ እቲ ሽግር። መልእዋ። ዋ። ተሰኪፍና ዶ ስቕ ክንብል ኮይንና? መቸም ከምዚ ናለ ተቐጺሉ። ሕጂ እንታይ ትገብር እዛ ኣፍቃሪተይ? ቴሌፎን እንዳደወለት ምእዛዝ ናታ እዩ፣ ኣመላ እዩ። ቴሌፎን ኣብ ሞባይለይ እንታይ ኢለ መዝጊበያ ናታ? መርድእ። ብደረቓ መርድእ። ዲምፕራን ከኣ ብእንግሊሽ። ኣይትገደሱላ። መዝጊበያ መቸም። መዝጊበያ። ግን እዚ ኩሉ እንታይ ገደሸካ ደይትርሕቃ ወይ ገለ ዝበልኩምኒ ሓንቲ ጽሕፍቲ ኣንቢበ። ሓንቲ ጽሕፍቲ ኣንቢበ ኣብ ሓንቲ መጽሓፍ። ከመይ ዝበለ ለካሚ እዩ ድኾነ ደራሲ ጽሒፍዋ እንድዒ። እውይ ተዝረኽቦ ንዕኡስ። ረጊጸ ምስ ሓለፍኩ እምበር እንታይ ክገብር። እንታይ ትብል እያ እታ ጽሕፍቲ? ምስ ተፍቅራ ተፍቅረካ ብፍቕሪ ምንባር ኣዝዩ ጥዑም እዩ። እዚኣ ግን ወላ ሓንቲ ኣብዛ ኣፍቃሪት እዚኣ ኣይረኣኽዋን። ፐርከ ጠለባት በዚሑ። ኣነ ኸኣ ኣይከኣልክዎን። ንዓኣ ድኸውን መቸም ከም ዝናልና ሓደ መዓልቲ ቆጸራ ትቖጽረኒ፣ ነቲ ጠለባታ ድኸውን ገንዘብ ገለ እንዳ ጠራቐምኩ ከለኹ ትድውል። ሕጂ ኸ እንታይ እያ ክትብል? ኣብዚኣ እቲኣ በጺሓትኒ ዘላ። እምባእ፣ ትቕብል ኣቢለ፣ ዕትብ ኢልካ ኢኻ ዘረባ ከይትእዝዝ። ኣሎ። ደሓን ዶ? ከመይ? ጽቡቕ የላ። ሃይ ሃኒ፣ ከመይ ውዒልካ? እዩ ዘሎ ብኣኣ ወገን። ልቢ ወዲ ኸኣ፣ ኦይ፣ ነገር ደሓን ኢለ። ደሓን ዶ ከመይ? ሰናይ ድዩ ኩሉ? ቤላ ይኽፈት። እንታይ ድየ ክብለካ ደልየ ምስለካ? ሞባይለይሲ ገለ ጸገም ጌራ ኣላ ምስለኒ፣ ስቕ ኢላ ትኣብየኒ። ስለዚ፣ ዳሕራይ ምሽ ቆጸራ ኣለና፣ ኣብቲ ናይ ቆጸራና ክሳብ ጋላክሲ S5 ገለ ጥዕይ ዝበለት ሞባይል ትገዝአለይ፣ ዋላ መጻንሒት ትኹን፣ ዋላ ኣይፎን 4 ተማልኣለይ ዳሕራይ። ኢላስ ገም መርድእ ተጸላእኹስ ካልኣይ ቀብሪ። ሓመድ ድበ እንታይ እዩ እዚ? ሕርር ኢልካ ስቕ እያ፣ ወላ ሓንቲ የላን። ዋላ ኣይፎን 4 ትኹን ተማልኣለይ፣ ሓመድ ክዕደ። እንታይ ኣምሲለ እየ ዝማልኣላ? ከምዚ እንዳኾነ እቲ ፍቕሪ ከቋርጾ ይሓይሽ ኢለ ኣቋሪጸዮ። ስእነት ገንዘብ ኣብ ቆጸራ ማለት ከምዚ ከማይ እንድሕር ኮይንኩም ማለት እዩ። ብዙሓት ፈተውቲ ተለኩም፣ ምቕሉላት ተኮይንኩም፣ ሕሉፍ ህይወትኩም ብሓጺሩስ ደሓን እንድሕር ኮይኑ፣ ይኸፍሉልካ ከማን ካልእ ትረፍ። በቲ ይጋብዙኻ፣ በቲ ገለ ገብሩልካ። ስእነት ገንዘብ ኣብ መስተ ኸ እንታይ ክበሃል እዩ? እታ ተስካሕክሓኒ ተገርመን ነገር ስእነት ገንዘብ ኣብ መስተ እያ። ገንዘብ ወጣም እንድዩ ኣብ ዲኣትዎ የብሉን፣ ኣብ መስተ ኸኣ መጺኡ ኣሎ። እንታይ እዩ ገይሩ ኸኣ እስከ ሃሰስ ንበሎ ብዛዕባኡ ኸኣ። ኣብ ገንዘብ እቲ ዝጠዓመ ነገር ሼር ጌርካ ክትከፍሎ ከለኻ እዩ። እንተዘይተኻእለ ዘለካ ምሕጋዝ ካብ ስክፍታ የገላግለካ እዩ። እንተዘይኮይኑ ግን ከምዚ ኸማይ ጽግዕተኛ ሰታይ እንድሕር ኮይንካ ግን ስኩፍ፣ ዘይትናፈቕ፣ መሰልቾ፣ ዕላል ዘይምልከቶ፣ ንዑቕ ኢኻ ትኸውን። ብሓቂ ፍቱን ሓቂ እዩ እዚ። ፍቱን ሓቂ። ብኣንጻሩ ኣብ ሓንቲ ጣውላ ንኣብነት ሓሙሽተ ሰባት ኣለኻ ንበል። ካብቶም ሓሙሽተ ሰባት ሓደ ከፋላይ፣ እቶም ኣርባዕተ ጽግዕተኛ እንድሕር ኮይንካ ጥዑም እዩ። ማለት መሳኽፍቲ ኣለውኻ፣ ካብኡ ናብኡ ንሱስ ዝሓይሽ። ብእንትርፎ ንሱ ካልእ ኣፍጢጡ ዝጥምት የብልካን። ማዕረ ኢኻ ትጠማምቶም ካልኦት። ከምዚ ኢልካ ትጥምቶም ተረዲኻ ኣላ፣ ኣብኡ ምስ በጻሕካ ኢልካ ኸዓ እቶም ዝተረፉ። እዚኣ ምቅርቲ እያ። ካልእ እታ ተገርመካ ነገር ግን በይንኻ ስኩፍ ክትኮን ከለኻ ከመይ እያ መስለኩም ንሳ? መጀመርታ ደው ኢሉ ዝጽውዐካ ሰብ የለን። ዳሕራይ ሓሙሽተ፣ ሽዱሽተ ወይ ሸውዓተ ቢራ ገለ ምስ በጽሑ እዮም ዝዝክሩኻ። እንታይ ኮይኖም ዝዝክሩኻ እስኪ? እኒ በዓል ሶፍቲ፣ ሽጋራ፣ ማስቲካ፣ ካልእ ቀንጠመንጢ ምስ ሰኣኑ ትዝ ጤኻ ትብሎም። ቴሌፎን ጭር ኣቢሎም ይጽውዑኻ። ንስኻ ኸኣ ክትጨርም ትደሊ ኢኻ፣ ኖ? ትመጽእ። ወዘኽ ዘኽ ኢልካ ትመጽእ። ሄኖካ፣ ሄኖካ፣ ሄኒ ከም ጥዑያት ይጉንጹኻ። ኮፍ ክትብል ምሰልካ፣ ኣብኡ ከለኻ ብደውካ ባኮ ሽጋራ ትለኣኽ። ንስኻ ተላኢኻ ኢኻ ዝበሃል ነገር የለን። እንዳጎየኻ ሽጋራ ከምጺኻ ኮፍ ተብለሎም። ዳሕራይ ኣብ መንጎ እሳቶም እንዳሰኸሩ እዮም ዝመጹ። ንስኻ ጌና ጀማራይ ኢኻ። እንዳሰኸሩ ምስ መጹ ናይ ትዕቢት ይጅምር። ሬድ ሌቨል ሃብዮ። እቲ ሓደ እዩ ድጋብዘካ ደሎ። ክትለኣኽ ኢኻ መጨረሻ ይሰከፍ። ሬድ ሌቨል ሃብዮ። ሕራይ መቆረይ ወይተር ከኣ ኣምጽእ ኣቢላ ምዕጉርቱ ደሪዛቶ እያ ትሓልፍ መጀመርታ። ሬድ ሌቨላ ሒዛ መጽያ ንዓኻ ክትቀድሐልካ ከለኻ ስተ በል ድሩዝ። መጀመርታ ትመረካ እያ። ዳሕራይ ግን ትቕበላ ኢኻ። ትቕጽል። መስተ ትጨርም ኣለኻ። እቲ ሓደ ኸኣ ትዕቢት ጅምር። የለን ባ። ኣለዎም ንሳቶም። ብሓጺሩስ ኣለዎም ከም ዝበለ። እንዳ ደርዑ። መለዋ፣ ኣጆም። ኣጆም። እንዳ ጠብጠቡ። ቮድካ ሃብዮ ኣንዶ። ባዕለይ በልኪ ቮድካ ሃብዮ። ሕራይ መቆረይ ተደርዩ ዝሓልፍ ቮድካ መጽእ። ጉዳይ ጸርፊ ኣየዛርርበናን እዩ፣ ተቐቢልካ ኢኻ። ንሳ ትቐድሐልካ፣ ንሳ ካብ ትሕቲኣ ድሩዝ እባ በልኒ፣ ጸርፊ ተዘክራ። ስኢልካ እንደግደስተ ልሑስ። ሓዳሽ እያ እዚኣ። ሕዝወን፣ ድሩዝ፣ ልሑስ። ዳሕራይ ክመጽእ እየ ናይ እዚኤን። ዲፋይን ኢንግሊሽ መሊቓ ዶ? ዲፋይን ክገብረን እየ። ኣቕሚጣታ ትምለስ። ትኸይድ፣ ትቕጽል። ሳልሳይ ከኣ፣ ካብ መን ሓሚቐ ዝብል ገለ ዓይነት ኒሕ ከኣ ደለዎም ጉድሪ። ካብ መን ሓሚቕ ዝዓይነቱ ይጅምር። ከምዚኣ ኢሉ ይጸንሕ ኣብታ ጣውላ። ሄኒከን ሃብዮ፣ ሄኒከን። ሄኒከን ኣምጺኣ ትህበካ። ሽዑ ኸኣ ደየላ ነገር እያ ተምጸልካ። እንዳበለት ትኸፍተልካ። ዳሕራይ በይነይ ኮይነ ክሓስቦ ጀሚረ። ድሩዝ፣ ልሑስ፣ ድሩዝ፣ ልሑስ። ንስኩም ድገምወን። ንመን ዝበሃላ እየን እዚኤን? ንኸልቢ፣ ንድሙ። ዳሕራይ ስለምንታይ ከም ዝብለን ለለ ተሓሰብኩስ? ንኸልቢ እንዳመገብካ ተዕብዮ ይሕልወካ። ንዓይ ከኣ የጭርሙኒ፣ የጭርሙኒ፣ ኣብ ክንድኦም ከኣ ይበኣስ። ብኸምዚያ ማለት እዩ ከም ከልቢ ሓሲባትኒ ዘላ ኢለ ገሪምኒ። ኦ፣ ደሓን በል ገለ ኢለ ስኢለ መስተ ይቕጽል። እቲ ደገርመኩም ኩሉ ግዜ እንድየ ድበኣሰሎም፣ ሓንቲ መዓልቲ እውን ሃሪመ ኣይፈልጥን እየ። ኩሉ ግዜ ምስ ተሃረምኩ እየ። ከም ሰብኡት ደገ ወጹ፣ ኣነ ጣማጠም፣ ንሶም ገዲፎም ንኣትዉ፣ ቢሮኦም ይጭልጡ። ዳሕራይ ትመጽእ። መጺኻ ኮፍ ትብል። ከምዛ ሃዲሞም ዲኣተዉ ትዕቢት እዮም ጅመሩ። ኣሕ፣ እዚ ጉማማ ኣስሒትኒ እኳ እዩ ነይሩ። ወዮ ሃዲሙ ይኣትዩ። በዚ ካልኣይ ደሎ፣ ኣነኸ? ኣነኸ? እምቧ። ምሽ ቢኬር ኣልዕላ ክፈግኦ። ወይተር እንታይ ትብል ዘላ? እወ፣ እወ ማዕረይ። ዋ፣ ርእየካ እንዴ? ርእየካ እንዴ? እንታይ ክዛረብ ዘለኻ? ከምዚ ኢሎም ክትዕ ክገብሩ ጸንሑ። እቱ ምስ በልካ ተሃሪምካ ኢኻ ትመጾ። ኣብዚኣ እትካ በጺሓትካ ኣላ። ወይተር እንታይ ኢላ ትቕበለካ? ድኻ ሃሪሞምኻ፣ እንቋዕ ኣሰይ ገበሩኻ። መን ከዘርያ ኣለካ? ብንዕቀትካ ሙት እያ ትብል። ኮፍ ትብል። ወዮ ታህዲድ ዝጸንሐት ናብ ክትዕ ትኣቱ። ናብ ክትዕ ትኣቱ። ዋ። ስማዕ እንደ ሄኖክ። መን ሃሪሞ ነቲ ወዲ? መልስኻ እንታይ እያ? እወ፣ እስኻ ሃሪምካዮ። በቃ፣ ፐርከ ተመዋላይ ክሳብ ዝኾንካ ንመወልቲ ክኸብሩ ኣለዎም። እወ፣ እስኻ ሃሪምካዮ። እቶም ክልተ በዚ ክዕሉ ጸኒሖም እወ ምስ ሰምዑ፣ ግምጥለ፣ እንታይ ኢልካ? ተረዳድኡ፣ ተረዳድኡ፣ እንድዒ ኸኣ እምበር ተረዳድኡ ትብሎም። ጸኒሖም ወዮ መወልቲ ነንሕድሕዶም ክጻልኡ ጀመሩ። ደው ኢሎም ኣንስቶም ቆጽሩ። ኣንስቶም ምስ መጻ ከለዋ ከኣኒ፣ እንድዒ ሕጂ ከማን ኮይኑ ይስማዕ ኣሎ፣ ኣዝየ እየን ድሕርቃኒ። ከመይ ይመስለኩም? ይቕሬታ ኣይትሓዛለይ ኣዋልድ፣ ድሌተይ ክዛረብ እየ። እንታይ ደዛርበን ይመስለኩም? እንታይ ይብላኻ ምስ ደወልካለን? እሞ፣ ከይሓፍር ባፍቲ ኣፍ ደገ ጽንሓኒ ማት ባር ገለስ እንደ፣ እንደ ምሽ። ከምኡ ምባለን ወላ ሓንቲ ይሕርቀኒ። እቲ ተጸባያይ ግን ኣነ እየ። እሶም ቢሮኦም ልሕፉ። ኣብ ደገ ኣነ ጽቤን። ቁርኻ እንዳተሃረምካ። ምስ መጻ፣ ወላ ሓንቲ እየን፣ በቃ፣ ብዛዕባኻስ ወላ ሓንቲ ዲል ኣይገብራን እየን። ከምዚ ግቡእኻ ገይረን እየን ዝቖጽርኦ። ሒዝካየን ትኣቱ፣ ቢራኻ ሽዑ ትልሕፍ፣ ከተርክቦም እተን እንዳሓለፋኻ ትህበን። እቲ ጽቡቕ ነገሩ ግን ደይከፈልካሉ ኣየስክረካን እዩ። ቁም ነገር፣ ብልቢ። ኣነ እሶም ክሰኽሩ ከለዉ ደይሰክር ኣነ። ተሓሰብኩስ፣ ልዕሊ ፍርቂ ናይቲ ትሰትዮ ዘለኻ ኣልኮልሲ ኣብ ጁባኻ እዩ ዘሎ ማለት እዩ። ካብቶም ሰሰኺራ ትድቅስ እያ ምስለኒ። ሕማቕ ኣጣምታ ኣላ በዚኣ። መቸም ስእነት ገንዘብ ኣብ መስተ እቲ ኣዝዩ ዘፈንፍን ነገር እዩ። ፐርከ ካብቲ ባር ክትወጽእ ከለኻ ጽቡቕ ኣይትፍደን ኢኻ። ሰኺርካ ኢኻ ትወጽእ። ከፊልካስ ትበላሾ። ከፊልካ፣ ገንዘብካ ሂብካስ ትበላሾ። ሶሪ፣ ነቶም ትኸፍሉ ማለት እየ እምበር፣ በዓል ንሕና ባዕልኹም ኢኹም ተበላሽዉና። ስተ ስተ ኢልኩም ጽውዑና፣ ባዕልኹም ኣባላኹም ሰዱና። ይቕሬታ፣ ዲያስፖራ ከይትህሉ፣ እዞም ናይ ወጻኢ ከይትቕየሙለይ። ፐርከ ኣዚኹም ተቐየምቲ ምዃንኩም ርእየኩም እየ። ሓደ ኣብዚ ብዓቕሉን ብትዕግስቱን ፍሉጥ ዝነበረ ሰብ ደገ በጺሑ እንድሕር መጺኡ ኣዝዩ ተቐያማይ ድኸውን።